ካልአይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 2 ሕጊ ዘይብሉ ሰብ ቁጽሪ 1-2 ግናኸ ኣትመሕዋትና ብዛዕባ ምጽኣት ጐይታና ኢየሱስ ክርስቶስን ናብኡ ምእካብናን መዓልቲ ጐይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ከምታ ካባና ዝመጸተኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንቡድን ንልምነኩም ኣሎና ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለት ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽን እያ እሞ ብዝኾነ እንተኾነ ሓደ እኳ ኣያስሕትኩም ኣነ ገና ምሳኻትኩም ከለኹ እዚ ከም ዝነገርክኹምከ ኣይትዝክርዎ እንዲኹም ንሱ በቲ ጊዜያቱ ምን ተገለጽሲ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድረእ እኳ ይዓይ ኣሎ እቲ ምፍራስ ሕጊ ድማ ሽዑ ክግለጽ እዩ ንኡ ጐይታና ኢየሱስ ብመንፈስ ኣፉ ገይሩ ከጥፎ ብምግላጽ ምጽኣቱን ኮንቱ ክገብሮ እዩ እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንኣታቶም ናይ እዚ ኣመጻጽኣ ብኹሉ ጥበራ ዓመፃ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን ስለዚ ኸዓ እቶም ብዓመፃ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደሎም ንስኻትኩም ንድሕነት ዝተሓሪኹም ኢኹም ቁጽሪ 13 ግናኸ ኣቱም ብጐይታ ፍቑራት ኣሕዋትና ኣምላኽ ካብ ጥንቲ ብናይ መንፈስ ቅድስናን ብእምነት ሓቅን ንምድሓን ስለ ዝሓረየኩም ንሕና ብዛዕባኻትኩም ንኣምላኽ ኩሉ ሳዕ ከነመስግኖ ግቡእና እዩ ነቲ ክብሪ ጐይታና ኢየሱስ ክርስቶስ ምንቲ ክትረኽብዎ እዩ ንሱ ብወንጌል ገይሩ ዝጸዋዕኩም ደጊም ኣቱም ኣሕዋትና ጸኒዕኩም ቁሙ እሞ ነቲ ብቓልና ወይስ ብደብዳቤታትና እትምሃርኩምዎ ትምህርትታት ሓዝዎ ቁጽሪ 16 ግናኸ ጐይታና ኢየሱስ ክርስቶስ ባዕሉ እቲ ዘፍቀረናን ብጸጋ ናይ ዘለዓለም ምጽንናዕን ጽቡቕ ተስፋን ዝሃበና እግዚኣብሔር ኣቦናን ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን